نلومي 13 مسكرم كلتا شحن عسران كلتا نابستدالو زيناتات هندي نيرترا امباسادر مشاما اب ايرترا بقداي بيت تمرت تكنيك دك امحارز توسد وسانه منقس جرمن ناي تግራይ مغلص عملكيتو زهابو قبر ملسن ጌታቸው ረዳና ማህበረሰብ ዓለም ዘقرب حطون اب كينيا حدش بريزيدنت ናብ ስልጣን መጽኢ ምህላውን ዘጠቃለለ ከውኒው ኣብዛ ቻናል ድማ ናይ ወትሪ ተኸታተልተን ምዃን ሰብስክራይብ ክትገብሩ ነተናይ ደወል ምልክት ክትውቁን ብኽብሪ ይዕድመኩም اب منستري ጉዳያት ወጻኢ ህንዲ በደረጃ ሚኒስተር ሰርሕ በዓል ስልጣን ጽባሕና በስመራ መብጻሕ ከገብር ምዃኑ ተገሊጽላ ዘሎ ግዜ ሃገር ህንዲ ኣብ ኤርትራ ሓድሽ አምባሳደር መዚዛ ከም ዘላ አፍሊጣ እዚ ኣብ ናይ ህንዲ ኣብ ኢንዶኔዥያ ዝርከብ ቆንስል ሰሪሑ ዝፈልጥ አምባሳደር ከኣ ፓራካሽ ቻንድ ዝበሃል ኮይኑ ኣብ ሓጺር እዋን ናብ ኣስመራ መጺኡ ብዕሊ ስርሑ ከጅምር ምዃኑ ተገሊጽላ ከም ዝፍለጥ ኣብ ኤርትራ መምህራን ፕሮፌሰራት ሰራሕተኛታት ኩባንያታትን ዝርከብዎም ብዝሕ ዘለዎም ዜጋታት ህንዲ እዮም ዝቕመጡ ካልእ ምስ ኤርትራ ብዝተሓዝ ዜናታት ከኣ በካቶሊካዊት ቤተ ክርስቲያን ተውነን ኣብ ደቀ መሐረ ትርከብ ቤት ትምህርቲ ቴክኒክ ዶንቦስኮ በመንግስት ኤርትራ ዋናነት መንግስት ኮይና ከም ዝተሃገረት መደበር ቴሌቪዥን ሬድዮን ስዊዝ ሓቢራ እታ ማዕከን ኣብ ዝዳለወ ተጸብጻብ ነትናታ ቤት ትምህርቲ ከም ማሕደር ጽንሐ ማሕበር ይሕወት ዶንቦስኮ ኩሉ መድያዊ ሓገዝ ክህብ ጽንሐ ተካል ልምዓት ስዊዘርላንድ ተካይድ ኤስተር ካይመር ኣብ ዝሃበቶ መግለጺ እታ ኣብ ደቀ መሐረ ትርከብ ቤት ትምህርቲ በሚኒስትሪ ትምህርቲ ኤርትራ ከም ዝተወስደ ድሕሪ ምግላጽ እቲ መሻርክቶም ኮይኑ ክሰርሕ ጽንሐ ማሕበር ዶንቦስኮ ከኣ ድሕሪ ደጊም ኣብታ ቤት ትምህርቲ ዘለዎ ንጥፈታት ቋረጽ ምዃነ ገሊጻ ስዊዘርላንድ ነዛ ሕጂ በመንግስት ኤርትራ ተሃጊራ ዘላ ኣብ ደቀ መሐረ ትርከብ ቤት ትምህርትን ካልኦት በማሕበር ዶንቦስኮ ዝካየደ ኣብያተ ትምህርትን ክሳብ 1.3 ሚልዮን ስዊስ ፍራንክ ሓገዝ ሂባ ነይራ ከም ዝከር ኣብ ዝሓለፈ ወርሒ ነሓሰውን ኣብ ሓጋዝ ትርከብ በካቶሊካዊት ቤተ ክርስቲያን ትውነን በማሕበር ላሳለ እትመሓደር ዝነበረት ኣሕዳሪት ቤት ትምህርቲ ቴክኒክን ሕርሻን በመንግስት ኤርትራ ተሃጊራያ ነዛ ሕጂ ምስ ምእታው ወርሒ መስከረም ተሃጊራ ከም ዘላ ዝግለጸላ ዘሎ ናይ ደቀ መሐረ ኣሕዳሪት ቤት ትምህርቲ ከኣ ኣብ መጀመርታ ወርሒ መስከረም ገር ምዃና ኣቀዲሙ መግለጽ ወጽኢ ነይሩ እዚ ይኹን እምበር እዚ ዝተወስደ ውሳነታት ዝምልከት ብወገን ሰበስልጣን ኤርትራ ዝወጽእ ዕላው መግለጽ የለን መንግስቲ ሃገረ ጀርመን ነትትማለ በወገን ትግራይ ዝወጸ ናይ ሕብረት አፍሪካ መንጎኘት ነቀበሊና ዝብል ናይ ሰላም መግለጽ አመልኪቱ ኣብ ዘውጽኦ ግብረ መልሲ ቃል በቃሉ መንግስቲ ፌደራል ጀርመን ህወሓት ኩሉ ተጻውታት ደው ከብልን ምስ መንግስቲ ኢትዮጵያ ብዘይ ቀድመ ኹነትን በመሪሕነት ሕብረት አፍሪካን ልዝብ ከጅምርን ትማለ ዝተገለጸ ድልውነት ተኽሱ ደው ምባልን ሓበራዊ መጻኢ ሃገርን ብዝምልከት በሓጎስ ይቕበሎ እዚ ብምኽንያት ሓድሽ ዓመት ኢትዮጵያ ዝሕጉስ ዜና ኮይኑ ነቲ ግጭት በሰላማዊ መንገዲ ክፍታሕ ተስፋ ዝህብ እዩ መንግስቲ ኢትዮጵያ ሕጂ ኣብ ዝኾነ እዋንን ቦታን بزي قد مخونات بزاتات تخسدو كبل زاتو مبصعه سقوم تخوسد اثيرنا تبابع حجي كل ما بتجጭ زلو وغنات اتجጭት بسلامو መንገድ ናይ መፍታሕ ዕድል ከይሕልፉ ግዴታ ኣለዎም መንግስት ፌደራል ጀርመን ኣብዚ በሕብረት አፍሪካ ዝምራሕ ዘተ አበርኮተን ምግባር ድሉ ኮይኑ ክቕጽልዮ ወድ ሕብረት ሃገራት ሕብረት መንግስታት አሜሪካን ሕብረት ኤውሮጳን ንሕብረት አፍሪካ በንጥፈት ንምድጋፍ ድልዋት ምዃኖም ተገሊጹ ኣለ ክብል መንግስት ጀርመን ንመንግስት ፌደራል ኢትዮጵያ ነተእማመ ክቕበሎ የጻውዒት ኣቕሪብ ዝርከብ እዚ ከምዚ ኮለድማ ሎሚ 13 መስከረም ንጎ መቀለ በመንግስት ፌደራል ናይ ድሮም መጥቃዕቲ ዝተገብረ ኮይኑ ብድሕሪኡ ኣብ ዝመጽ ሓበሬታ ድማ ብጀካቲ ኣብ ልዕሊ ዩኒቨርሲቲ መቀለ ዝተኻየደ ናይ ድሮን መጥቃዕቲ ኣብ ልዕሊ መደበር ድምጽ ወያነውን መጥቃዕቲ ከም ዝተገብረ ተገሊጹ በወገን ትግራይ ነቲ ሕብረት አፍሪካ ከም መንጎኛ መቅባል ዝብል ሓሳብ ተቀባልነት ካብ ዝረክብ ከሳብ ሕጂ በወገን መንግስት ፌደራል ብዕሊ መግለጽ ኣብ ዘይወጻሉ ዘሎ ግዜ ኸኣ ሓደ ካብቶም ኣብ ተዛተይቲ ጉጅለ ወካለ ትግራይ ክኸውን ተመሪጹ ዘሎ ጌታቸው ረዳ ናብ ማሕበረሰብ ዓለም ዝቐንዐ ሕቶ ዘሎ መግለጽ ይዘርግሕ ዝርከብ ንሱ ኣብ ጽሑፉ ቃል በቃሉ ገለ ካብ ማሕበረሰብ ዓለም ጌና አብይ አሕመድ ቅድሚ 3 ሰሙን ኣብ ዘበገሶ ዕናው ኩናት ናይ ሓይሊ ቦታ መሰረጋገጸ ነቲ ዝቀረበ ጻውዒት ክልታው ስምዕ ተጻብኦታት ደው ምባል ኣወንታዊ መልሲ ክህብ ዝብል ምተላል እንተዳ ኣለዎም ብውሕዱ በክልተ ምኽንያታት ኣብ ተስፋ ምቁራጽ እዮም ዘለው ሓደ ኣብ ልዕሊ ዞም ተደጋጋሚ ገበነኛታት እኹል ጸቕጥ ብዘይ ምግባሮም መንግስት ፌደራልን ኤርትራውያን መሓዙቱን ንሓደ ናይ ምጽናት ዓሌት ዕላማ ንምስዓብ ዝያዳ ደም ከፍስሱ ይፈቅዱ ኣለው ድሕሪ ምባል ብዓብዩ ድማ ንህዝብ ትግራይ ክትስዕር ወይ ክትጥፍእ ተፈተን እንተ ኮይንካ ናይ ሓይለ መርገጽ ክትረክብ ኣጸጋሚዩ ኣብይን ኢሳያስን ብርግጽ ዝጀመረው ተኸታተልቲ መጥቃዕታት ዕላሙ ኣይወቕዕን ኣሎ ዓሰርታት ኣሽሓት ካብኣቶም ካብ ስራሕ ወጻኢ ኮይኖም እዮም ርድኡ ክልቲኦም ኣብይን ኢሳያስን ኣማኢት ኣሽሓት ኣብ ምትግባር ናይ ምጽናት ዓሌት ዕላሙኦም ተጠፊኦም ኣይግድሶምን እዩ ኣብዘን ዝሓለፈ ሒደት መዓልታት ኣብ ግንባራት ደቡብን ምዕራብን ብዓሰርታት ኣሽሓት ዝቑጸሩ ኤርትራውያንን ኢትዮጵያውያንን ምስ ብርክት ዝበሉ ኣዘዝቲ ተቐቲሎም እዮም እቲ ሕቶ ኣብይ ዝሓየለ መርገጽ ንምርካብ ዝገብሮ ዘሎ
ጻዕሪ ክዕውት ከም ዘይክእልን ኢሳያስ ከም እንፈልጦ ኢትዮጵያ ቀድሚ ምብታን ኣምንም ደው ከም ዘይብልን ቀድሚ ምግንዛብ ክንደይ ወተሃደራትን ኣዘዝትን ክቕተሉ ኣለዎም ክብል ንማሕበረሰብ ዓለም ሕቶ ዘለዎ መግለጺ ሂቢ ዝርከብ ብጀካ ጌታቸው ረዳ መስማዕከን ዜና ቢቢሲ ገይርዎ ኣብ ዘሎ ቃለ መሕተት ነቲ ኣብ ልዕልና ዝተገብረ ብዙሕ ዘለዎ መጥቃዕታት ክሳብ ሕጂ ክንከላኸሎ ክኢልና ኢና ዘለና ብድሕሪ ምባል ናይ ሰላም ጻውዒት ኣብ ናይ ሓይሊ ቦታ ኢና ኮይንና ኣቕሪብና ዘለና ክብል እዩ እቲ ውግእ ይቕጽል ከም ዘሎ ክገልጽ እንከሎ ንሶም ዘይላ ዘብሉ ነጥብኻ እንታይ ንዝብል ሕቶ መንግስቲ ፌደራል ድሌታታይ ኣብ ልዕሊ ትግራይ ብሓይሊ ከስገድድ ይኽእል እየ ዝብል ሓሳብ ጠቕሊሉ ክጎድፎ ኣለዎ ኢሉ عود بريزيدنتاو مرجع كينيا ويليام سامويل روتو حمشاي بريزيدنت كينيا بمخان قال محلا فصيمو ود 55 عمت بريزيدنت روتو ابت 37 استعدمو ستاديوم كاسراني مصحف قدوس حيزو محلا بمفصام قوامه هاجر كخبرن كصنعن مخانو قال اتيو ابت بالعلواي بيت فرد صدقه وصيت مرجع ب 50.5 مئتاوي دمص كعوتن كلو قندي مودادرتو زغونه رايلا اودينغا دما 48.8 مئتاوي دمص يرخيبو ابز حلف سمون العلواي بيت فرد كينيا نتناي متفق كستات زقربلو لعل وددر استخيدلو مرجع ناصن فتحوني بمبال ازدقو منباري ذكر اتستسعر اودينغا بزعبات بيت فرد ذهب وسانه زلو نقفيتا كون تقربه اتو وسانه كن تقبير ويو كم وصيت دما ولا كوات عدمن تبصحو ابتناي لوم بعل شمت اي تساتفن نكينيا نخلتني 5 عامات بريزيدنت زمرحن دغافر رايلا اودينغان زنبره اهور كينياتا مسبعلت بيتو ابت سنه سرعه ترخيبيو قدما مينستر ايثيوبيا ابي احمد زركبوم بزحات مرحتي هاجرات افريقيا ابت بقطه انتليجنس تمحللف بعل ترخيبهم نيرم يوم كينيا بشحن 1933 كاب مجزأة بريطانيا ناصنتا كاب تغوناصف ندحر 5 بريزيدنتات ياري ازلا كابزيوم ابو ودن يركبوم قدامي بريزيدنت كينيا جومو كينياتا خوينو وددما از حج سلطانو زركب زلو رابعي بريزيدنت تهاجر زنبره اهورو كينياتا يو دانيال ارابن موي كيبيكن نكينيا نوح وان مريحم يوم ويليام روتو ابز حلف ورحي ابستخيده هاجرو مرجع بصبيب دمص بلጫ يتعويتو تقوامي رايلا اودينغا نتوصيت بمنصاق ناب لعلواي بيت فردي يقباي إلنيرو يخون مبرت بيت فردي نعوت ويليام روتو يازدقو نزي سعيب خار رايلا اودينغا نتنايت بيت فرد وسانو كنت تقبلو ابتناي لو مسنا سرعتك على محلاغنا كم زي ساتف غليص نيريو لومي سلطانو زركبه بريزيدنت كينيا نبر اهور كينياتا كساب موداتا نتستسعر رايلا اودينغا يزدقف كساب تمالون بريزيدنت ويليام روتو نايمكو حقوسا كمل اختك يسدد يصنيحو موداتو غن تمالسوني نا بيت منغست صويع مس بعلت بيتو بحبار تقبلهم ابت بيت منغست عودت يم اكايدم لهم لومي على محلا زفصم روتو نزحلف 10 عامات مكتل اهور كينياتا خوينو اغلغليو يخون مبر امونغون اهورون غرچت تفطيرلا ويليام روتو ناب سلطان دحر ممصو كابتي هبت هاجر زلو كومر عدا موص منقد خدل تثبيت يغبر كينيا زي تلمد عوت مرجع بمكيادا بمحبرسب عالم نادا رغيبالا ازي كمزيلن كل دما اذا حدش بريزيدنت كينيا خوينو تشيمو زلو ويليام روتو نتخب سلطانو وريد زلو اهور كينياتا اب مبرق افريقيا بفلاي كاب اثيوبيا ناي سلام فلوي لوخو خوينو خقصل كم شيمو تغليصلا نحجز تدالو الزيناتات ازينيرو بكالك سب نرغب سلام نعخم